እስከ ንሕሰበሉ ዝተፈላለዩ ኩርናዓት ምንባር እትደስስ መደብ ይሓስብ እየ ዝብል ዘበለ ነዛ መደብ ይስዓባ ሰላም ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደባት ጀያ ራድዮ ሰናይ ክትህሉ ናይ ወትሩ ትምኒተይ ኮይኑ ንሎሚ ድማ ብሕፅር ዝበለ ኣብ መትከል ዝብል ኣርእስቲ ክነተኩር ኢና ብዝተኻእለ መጠን ኣብ መትከልና ዘለና ርድኢት ክንፍትሽ ተስፋ ይገብር ንኸይድ በሉ እስከ ናብ ኣርእስትና ንእቶም መትከል እንታይ እዩ መትከል ማለት ብሕፅር ዝበለ ብናተይ ኣብነት ርሑቕ ከይከና ክረዳእኩም እንተፈቲነ ኣብ ባህላውን መሰረታውን ህድሞ ገዛና ብጀካት ብእምንን ብጭቃን ተደጋጊፉ ዝስራሕ መንደቕ ኣብ ማእከል ኣዕኑድ ኣለዉ እዞም ኣዕኑድ ጸኒዖም ነታ ገዛ ብማይን ንፋስን ካልእን ንኸይትጥቃዕ ዝከላኸለ ላዕለዋይ ሽፋን ማለት ናሕሲ ጤሮም ይርከቡ እዞም ሓሓሊፎም ዝትከሉ ኣዕኑድ ኣብታ ዝተተኽልዋ እንተዘይጸኒዖም የማን ጸጋም እንተተንቀሳቒሶም እቲ ዝጸርዎ ካብ ኩሉ ኣብ ርእሶም ምስ ወደቐ ቀዳምነት ንዕኦም ካህስዮም እዩ ቀፂሉ ድማ ነቶም ካልኦት ኣዕኑድ የጉድዖም ኣብ ሳልሳይ ከዓ ነቲ ንዕኦም ኣሚኑ ኣብ ትሕቲኦም ኣጽሊሉ ዘሎ ፍጡር ጥፍኣት እዩ ንሕና ደቂ ሰባትን መትከልን ድማ ልክዕ ከምቲ ኣብ ማእከል ገዛ ንኹሉ ዝጸረ ዓንዲና ኣብታ ብብዙሕ ነገር ዝኣመናላ መትከል እንተዘይጸኒዕና ቅድም ንነፍስና ዓብ ውጥቀት ፍሽለት ነሰክማ ቀፂልና ነቲ ኣብ ከባቢና ዘሎ ሕማቕ ጽልዋ ንገድፈሉ ኣብ ሳልሳይ ድማ ነቲ ኣብ መትከሉ ጽኑዕ ኢሉ ዝተመካሓልና ህዝቢ ይኹን ውልቀ ሰብ ማይ ንዕሙ ኸለና ብዓብኡ ድማ ሙሉእ ህይወትና ኣብ ዝኾነ ነገር ተማእዘንቲ እምበር ኣማእዘንቲ ክንከውን ኣሸጋሪ እዩ መትከል ኣብ ኩሉ ጉዕዞ ህይወት ወሳኒ ተራ ኣለዎ ኣብ እምነት ኣብ ፍቕሪ ፖለቲካ ማሕበራዊ ህይወት ኮታስ ካብታ ሓንቲ ስጉሙ ስድሪ ንምንባር ኢልና ንጅምራ መትከል ከልወና ወሳኒ እዩ ከም ኣብነት እንተሪእና ኣብ ሓደ እምነት ጸኒሕካ ናብቲ ሓደ ትቕይር እንተኾንካ ኣብ ፍቕሪ ምስ ሓንቲ ጸኒሕካ ምስቲኣ ትዘውር እንተኾንካ ኣብ ፖለቲካዊ መስራሓት ብጽንዓትን ተወፋይነት እንተዘይመኪትካ ኣብ ሓዳር ንዝመፀ ሽግር ብፍቕርን ሰላም እንተዘይሲዒርካ መትከልካ ምስ ዝመፀ ንፋስ እያ ትጓዓዝ ስለዚ መትከል የብልካን ኣብ ህይወት ናይ ምዕዋት ተኽእሎኻ ከዓ ገበን ብዓይኒ ዳኛ ማለት እዩ ንሕና ኤርትራውያን ኣብ መትከልና ከመይ ኣለና ንሓሶት ደንጊጽና ሓቂ ኣፋ እንተዘይዓቢስናያ ኣብዚ ግዜ እዚ ብሶሻል ሚድያ ተመርኪስና እንተተዛሪብና ከምዚ ንሪኦ ዘለና መትከልና ዳርጋ መትከል ሲእና ኣላ ሓደ መጺኡ እንታይ ነቱ ብዘይፍለጥ ሓንቲ ኩላሰ መግባእ ኸሊሱ 2-3 መርዝ እናገበሮ ዕላምኡ ከይረጋገጽና ጅግና ንፉዕ ኣንበሳ ከመኻ ሽሕ ይወለዱ እናበልና ነጣቃዕ ሰባት ብዙሓት ኢና ብፍላይ ከዓ ኣብዚ ፖለቲካዊ ሃዋህው ግን ሓቂ በቲ ዝሃቦ መልእኽቲ ብኹሉ ዕጉባት ዲና ዕላማናን ዕላምኡን ሓደ ድዩ ንህዝብን ሃገርን ክንሓስብ ኣለና ኩሉ ንረብሓና ስለ ዝኾነ በንጻሮ ድማ ክሳብ ኢድና ዝሓብጥ ኣጣቃዕ ከም ዘይነበርና ዝኾነ ዘይተዋሕጠልና ነገር ተረኺብና ክንድብል ዝ መንገዲ መልእኽትና ንሕልፍ ካብ ኮመንት ሓሊፍና ክሳዶ ክንሓንቆይና ንደሊ እዚ ግን ጌጋዩ ቀልጢፍና ወሰንቲ ቀልጢፍና ተጣዓስቲ ንኹን ምናልባት እኮ ከም ሰብ መጠን መትከልና ብዝተፈላለየ ምኽንያታት ጌጋ ክኸውን ይኽእል ንበል ግን ስቑልና ዲና ካብቲ ጸንሐና መትከል ክነዝንለቕ ዘለና ብቐሊል ነገር ክኸውን የብሉን ምክንያቱ ኣብቲ ዝኣተናዮ ሓድሽ መትከል እውን ክንጸንዕ ከም ዘይንኽእል ክንፈልጥ ኣለና ኣብ ዝኾነ እዋን ስጉምቲ ክንወስድ ማለት ክንጽሕፍ ክንዛረብ ክንውስን ክነተግብር እንከለና ብኸመይ ከምዚ ኮይኑ ንምንታይ ከምዚ ይገብር ኣሎ እንታይ ኮይኑ ከምዚ ገይሩ እቲ ሓቂ ዝንድዩ እንዳበልና ቅድሚ ዝኣገረ ኣብ እምሮና ሓሳባት ክነሰላስል ከለና ይትዝበለጸ ምስ ዘዝመፀ ሓሳብ ክንሰማዕ ዘይኮነ ድማ ቅድም ጽቡቕ ጌርና ንመራምረሉ ክንደይ እውን ሓበርቲ መሲሎም ኣጥፋእቲ ሰሓብቲ መሲሎም ደፋእቲ ስለ ዘለዉ ስለዚ ኣብ መወዳእታ ክብለኩም ዝደሊ ኣብ ኩሉ ጉዕዞ ህይወትና ሰብ መትከል ንኹን ዘዝመፀስና ሓሳብ ክቕይረና የብሉን ኣብ መትከልና ጸኒዕና ማለት ከዓ ቃል መዕጻፍ ኣይናትናና ማለት እዩ ዝኸበርኩም ሰማዕቲ ናይ ልማዓንቲ ቪድዮ ኣብዚ ተዛዚም ኣላ ኣብ ዝቕጽል ብኻልእ ኣርእስቲ ይረኸበና ብሩህ ቅነ